الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር እቲ ኣስተምህሮና ናይ ተውሒድ ንዑ ኢና ንቕጽል ዘለና። ኣብቲ ዝሓለፈ ሽርኪ ንምንታይ ኢና ንመሃሮ፣ ብዛዕባ ሽርኪ ንምንታይ ኢና ኩላ ግዜ ብዛዕባኡ ንዛረብ ተባሂሉ ብዙሕ ኣገዳስነቱ ማዕረ ክንደይ ከቢድ ምዃኑ ዘኪርና ነርና። እቲ ሽርኪ ኣዕዘም ዝኑብ ምዃኑ፣ ዝዓበየ ዘንቢ ምዃኑ፣ ሰበብ ውቁዕ ናቱ ኸኒ ምኽንያት ከ ናብ ሽርኪ ዘውድቖም ደቂ ሰባት ከ እንታይ እዩ? ብልፍዕል ብሓቂ ኸኒ ካብዚ እመት መሓመድ ከ ኣብ ሽርኪ ዝወድቁ ኣለዉ ድዮም ዝብል ኩሉ ጠቒስናዮ ነርና። እወ፣ ካብ እመት መሓመድ ናብ ሽርኪ ዝወድቁ ከም ዘለዉ ሓዲስ ነቢይ ሰለላሁ ዐለይሂ ወሰለም ፊማ ኣኽረጀሁ ኣቡ ዳውድ ወትርሚዚ፣ ላ ተቁሙ ሳዓ ሓታ ተልሓቅ ቀባኢል ሚን ኡመቲ ቢልሙሽሪኪን ወሓታ ያዕቡዱ ልኣውታን። ኣውታን ዝዓብዱ ካብ ኡመተይ ክህልዉ እዮም ዝበልዎ ነቢ ዓለይሂ ሰላቱ ወሰላም፣ ኣብኡ ዝወደቑ ሰባት ስለ ዘለዉ፣ ብኸምኡ ኢና ኩላ ግዜ ነዚ ናይ ሽርኪ ንመሃሮን ካብ ሽርኪ ነጠንቅቖን ናብ ተውሒድ ንዕድም ዘለና ማለት እዩ። ተውሒድ እቲ ዝለዓለ ነገር እዩ። ሽርኪ እቲ ዝኸበደ ነገር እዩ፣ ወይ ድማ እቲ ሓደገኛ ዝኾነ እዩ። ሽርኪ ክፍልታት እውን ኣለዎ፣ ኣንዋዕ ኣለዎ። ሓደ ዓቢ ሽርክ ኣሎ ካብ እስልምና ዘውጽኣካ። ዘንብታት ኣሎ ኣብ እስልምና ከም ሽርክ ተባሂሉ ተሰምዩ ዘሎ፣ ሽርኩል ኣስቐር ዝኾነ፣ ወላ እኳ ካብ እስልምና የውጽኣካ እምበር ዓቢ ዝኾነ ዘንቢ ኣሎ ማለት እዩ። ኣሽርኩል ኣክበር፣ ሽርኩል ኣክበር እንተ ደኣ ወዲቑ ግን ሓደ ሰብ ረብል ዓለሚን ዘንቡ ኣይቕፍረሎን እዩ። ከምኡ ድማኒ ኣብ ሓዊ ጀሃነም ምስ ኣተወ ካብ ሓዊ ጀሃነም ኣይወጽእን እዩ። ኢማን ዘለዎ እንተ ደኣ ኮይኑ፣ ወላ ንእሽተይ ትኹን እታ ኢማኑ፣ ኣብ ሓዊ ጀሃነም እኮ እንተ ኣተወ ዘንብታት በዚሕዎ፣ እዛ ንእሽተይ ኢማኑ ትጠቕሞ እያ፣ ተውጽኦ እያ ካብ ሓዊ ጀሃነም። ኣብ ሽርኪ ኣክበር ወዲቑ ቶባ ከይበለ ካብዚ ዱንያ እዚ እንተ ደኣ ተፋንዩ ግን ኣብ ሓዊ ጀሃነም ምስ ኣተወ ኣይወጽእን እዩ። ምኽንያቱ ረቡና ዓዘ ወጀል ኣብ ሱረት ልማኢዳ እንታይ ኢሉ? ኢነሁ መን ዩሽሪክ ቢላሂ ፈቀድ ሓረመ ላሁ ዓለይህ ልጀና ወማእዋሁ ናር። ሓረመ ዓለይህ ልጀና ወማእዋሁ ናር። ጀና ሓራም እያ ንዕኡ። መምለሲኡ መዕቆቢኡ ከኣ ኣበይ እዩ እንተ ደኣ ኢልካ ድማ ኣብ ጀሃነም እዩ። እዘን ሃዛ ኸጠር ዝኾነ ሓደገኛ ዝኾነ እዩ ማለት እዩ። ሽርኩል ኣስቐር ወህዋ ዱነ ሽርኩል ኣክበር። ሽርኩል ኣስቐር ንብሎ ዘለና ግን ክንድቲ ናይ ዓብይ ዘንቢ ደይበጽሐ ከርያእ ወናሕውሂ፣ ረኣዩለይ ስምዑለይ ኢሉ ዝሰርሕ ሰብ እዚ እውን ሽርክ እዩ። ግን ኣብ ሽርኩል ኣክበር ኣብ ኩፍር ኣየውድቆን እዩ ማለት እዩ። ሚነ ሽርክ ኣልኣክበር ኣወለን እቲ ማዕና ናቱ ሽርኩል ኣክበር ክበሃል ከሎ እንታይ እዩ እንተ ደኣ ኢልካ፣ ሰርፍ ሸይ ሚነል ዒባዳ ሊገይሪላህ፣ ሓንቲ ካብ ዒባዳ ንረቢ ትግባእ ናብ መኽሉቕ እንተ ደኣ ኣውዒልካያ ሽርክ ኣቲኻ ማለት እዩ። መሰለን ዱዓ ምግባር ረቡል ዓለሚን እድዑኒ ኢሉ፣ ኣክንዲ ናብ ረቢ ተወጂካ ያ ረብ፣ ያ ረብ፣ ያ ረብ፣ ያ ረብ እናበልካ ትልምን፣ ኣብ ዘይ ረቢ ንኻሊእ መኽሉቕ ተዋሓሰኒ፣ ከም ዝኾነኒ፣ ከም ዝኾነኒ ኢልካ እንተ ደኣ ንመኽሉቕ እንተ ደኣ ጸዊዕካ ለሚንካዮ፣ እዚ ኣብ ሽርክ ወዲቕካ ኣለኻ ማለት እዩ። ኣብ ናይ ኣዱንያ ድኽእሎ ነገር ሕተት ንሰብ፣ ሓግዘኒ ኢኻ፣ እዚኣ እንዶ ከም ዝግበረለይ ኢኻ፣ ጸጊማትኒ ኣላ ክትብሎ ደሓን። ላኪን ውላድ ደሊኻ፣ ጀና ደሊኻ፣ ጥዕና ደሊኻ፣ ሃብቲ ደሊኻ፣ ከምኡ ድማኒ፣ ብጀካ ረቢ ካሊእ ክገብሮ ዘይክእል ነገራት ከም ጥዕና ድዩ፣ ከም መቕፊረት ዝኑብ ድዩ፣ ንረቢ ክንዲ ትልምን ተዋሓሱኒ ኢልካ ናብ ካሊእ እንተ ደኣ ኸይድካ፣ ኣየ ዒባዳ ናይ ረቢ ናብ መኽሉቕ እንተ ደኣ ኣውዒልካያ፣ እዚ ሽርኪ እዩ ማለት እዩ። ከልኸውፍ ሚን ገይሪላህ፣ ንረቢ ክትፈርሕ ኣለካ። ሰብ ድማ ብተፈጥሩ ካብ ኣራዊት እውን ይፈርሕ እዩ። ላኪን ንመኽሉቕ ወይ ሞይቱ ደሎ ተቐቢሩ ደሎ እዚ ስኒ ክሰምዓኒ እዩ ኢልካ፣ ከምቲ ረቢ ሕማቕ ተገይረ ክርእየኒ እዩ ክሰምዓኒ እዩ ኢልካ ትፈርሖ፣ ከምኡ ንመኽሉቕ እንተ ደኣ ፈሪሕካዮ፣ እዚ ኣብ ሽርክ ወዲቕካ ኣለኻ ማለት እዩ። ወእዕቲቃድ ኣነሁ ማሊክ ሊነፍዕ ወዱር፣ እዚ ተቐቢሩ ደሎ፣ እዚኦም ሳሊሖም ይጠቕሙ እዮም፣ ይጎድኡ እዮም፣ ከም ዝገብሩ እዮም ኢልካ እንተ ደኣ እምነት ጌርካሎም፣ ወይ ከምቲ ንረቢ ክትፈትዎ ዝግብኣካ ንዑ እንተ ደኣ ፈቲኻዮ፣ ወይ ንረቢ ኢልካ ብስሚላህ ኣላሁ ኣክበር ኢልካ ዝሕረድ ቁርባን ረብል ዓለሚን በዚ ሓሪደ ክስደቕ እየ ንረቢ ኢልካ ናብ ረቢ ተወጂህካ ኣክንዲ ትገብሮ፣ እዚኣ ናይ ሸኽ ፉላን እያ ኢልካ ናብኡ ክትውጃህ እንከለኻ፣ ሃዛ ኸጠር እዩ። እዚ ዓብዪ ሓደገኛ ዝኾነ ናብ ሽርክ እዩ ማለት እዩ። ወኣቅሳም ሽርክ፣ እተን ናይ ሽርክታት ክፍልታት ኣርባዕተ ዓንዲ ቀንዲ ኣለዋ፣ ካብ እስልምና ደውጻኻ ማለት እየን። ኣወለን ሽርክ ዳዕዋ ኣይ ዱዓ፣ ወሁዋ ዱዓ ገይሪላህ ፊማ ላ የቅዲሩ ዓለይሂ ኢላላህ። ንዘይረቢ እሞ ብጀካ ረቢ ካሊእ ዘይክእሎ ዝኾነ እንተ ደኣ ለሚንካዮ፣ እዚ ብሽርክ ኣክበር ወዲቕካ። ፈኢን ካነ ልመቅሱዱ ቢዱዓ ጠለቡ ነፍዕ ኣው ደፍዕ ዱር ሱምያ ዱዓ መስኣላ። እንተ ደኣ ጸገም ኣለካ፣ ጸገመይ ኣልዕሉለይ ኢልካ ንመኽሉቕ፣ ንሞይቱ ኣሎ፣ ኣብ ዓዲ ገለ ኣሎ፣ ንዕኡ እንተ ደኣ ትልምኖ እንተ ደኣ ኮይንካ፣ ንሱ ይሰምዓኒ እዩ ትብል፣ ወይ ክጠቕመኒ እዩ ትብል እንተ ደኣ ኮይንካ፣ እዚ ሽርኩል ኣክበር እዩ። እዚ እዩ ዱዓ ኣልመስኣላ፣ ዱዓ ናይ ምልማን ማለት እዩ። ወኢን ካነ ልመቅሱድ ኣዙል ወልኹዱዕ ወልኢንኪሳር በይነ የደይላህ ሱምያ ዱዓ ዒባዳ። እንተ ደኣ ሕጂ መሰለን ሓደ ሰብ ይሰግድ ኣሎ፣ ክሰግድ ከሎ ንረቢ ስብሓን ወተዓላ ትሕትና ገይሩ ይሰግድ ኣሎ። እዚ እውን ዱዓ እዩ ዝበሃል። ዱዓ ላኪን ዱዓ ዒባዳ እዩ። ንምንታይ ትሰግድ ኣለኻ? ካብ ናይ ረቢ ትእዛዝ ኮይኑኒ። እንታይ ከትረክብ? ናይ ረቢ ትእዛዝ ተፈጺመ ድማ ረበል ዓለሚን ድሕነት ሂበኒ ጀና የእትወኒ። እዘን ድልየት ኣለካ፣ ትጠልብ ኣለኻ ማለት እዩ። እዘን እዚ ዱዓ ዒባዳ ይበሃል ማለት እዩ። ወሰዋእ ካነ ዱዓ ዱዓ ዒባዳ ኣው ዱዓ መስኣላ ፈላ የጁዝ ኣተወጅሁ ብሂ ሊገይሪላህ። ዱዓ ዒባዳ ይኹን ዱዓ መስኣላ ይኹን ኩሉ እዚ ብጀካ ንረቢ ተዘይኮይኑ ናብ ካሊእ ናብ መኽሉቅ ከተውዕሎ የብልካን። ወሰዋእ ካነ ዱዓ ዱዓ ዒባዳ ኣው ዱዓ መስኣላ ፈላ የጁዝ ተወጁህ ብሂ ሊገይሪላህ ሊኣነሁ ላ ዩዕበዱ ብሂማ ገይረላሂ ስብሓነሁ ወተዓላ። ብጀካ ረቢ ካሊእ እዚኤን ዒባዳ እዚኤን ዝግብኦ የለን ማለት እዩ። ወሰርፉሃ ኣው ኣሓድሁማ ሊገይሪላሂ ፊ ሽርክ። ካብዘን ዱዓ ዒባዳ ኣው ዱዓ መስኣላ ናብ ዘይረቢ እንተ ደኣ ውዒልካያ ኣብ ሽርክ ወዲቕካ ማለት እዩ። ምኽንያቱ ረቡና ዓዘ ወጀል ኣብ ሱረት ኣልበቀራ እንታይ ኢሉ? ወቃለ ረቡኩም እድዑኒ ኣስተጅብ ለኩም። ከምኡ እውን ኣብ ሱረት ቃፍር እንታይ ኢሉ? ወቃለ ረቡኩም እድዑኒ ኣስተጅብ ለኩም ኢነ ለዚነ የስተክቢሩነ ዓን ዒባደቲ ሰየድኹሉነ ጀሃነመ ዳኺሪን ኢሉ። ወቃለ ረቡኩም እድዑኒ፣ ረቢ እዩ ንዓይ ለምኑኒ ኢሉ። ወይ ንረሱል ወይ ንእገለ ሸኽ ንዑ ለምኑ ናብኦም ጌርኩም ምጹኒ ዝብል የለን። ረበል ዓለሚን ኩሉ ሰማዓይን ረኣይን ድርእየካን ከምኡ ድማ ኣብ ልብኻ ጌና ትሓስቦ ዘለኻ ዝፈልጥ ዝኾነ ረቢ ስብሓን ወተዓላ እድዑኒ ይብል ኣሎ፣ ለምኑኒ ኣስተጅብ ለኩም ኢሉ። ወለማ ኣጥለቀ ኣላሁ ተዓላ ዓለ ዱዓ እስሙ ልዕባዳ ደለ ዓላ ኣነሁ ሚን ኣጀል ልዕባዳት። ረቡና ዓዘ ወጀል እውን ካብቲ ዝለዓለ ዒባዳ ዝገበሮ ዱዓ እዩ ማለት እዩ። ነቲ ዱዓ እውን ዒባዳ ኢሉ እዩ ሰሚዎ ረቡና ዓዘ ወጀል። ወሊዛሊክ ኣብ ሱረት ኣልበቀራ እንታይ ኢሉ? ወኢዛ ሰኣለከ ዒባዲ ዓኒ ፈኢኒ ቀሪብ ኡጂቡ ዳዕወተ ዳዒ ኢዛ ደዓን። ከምኡ እውን ኣብዛ ዝሓለፈት ኣያ እውን ናይ ሱረት ቃፍል ወቃለ ረቡኩም እድዑኒ ኣስተጅብ ለኩም፣ ጸውዑኒ ክም ሰምዓኩም እየ ኢሉ። ኢነ ለዚነ የስተክቢሩነ ዓን ዒባደቲ፣ እቶም ካብ ንዓይ ምልማን ትዕቢት ሒዝዎም ደሎ፣ ሰየድኹሉና ጀሃነማ ዳኺሪን ኣይ ሳቒሪን፣ ትሑታት ዘሊሊን ኮይኖም ጀሃነም ክኣትዉ እዮም ኢሉ። እምበኣረይ ክትልምን እንተኾይንካ ንዓይ ለምኑኒ ኢሉ። ወኢዛ ሰኣለካ ዒባዲ ዓኒ፣ ረቢስ ከመይ እዩ ርሑቕ ድዩ ደሎ ዓው ኢልና ክንልምኖስ ወላ ቀረባ እዩ ቀስ ኢልና ክንጽውዕ ምስ በሉ፣ ረቡና ዓዘ ወጀል ወኢዛ ሰኣለካ ዒባዲ ዓኒ ፈኢኒ ቀሪብ ኡጂቡ ዳዕወተ ዳዒ ኢዛ ደዓን ኢሉ። ጥራሕ ለማናይ ኮይኑ ይለምነኒ እምበሪ ኣነ ድለመኖ ክህቦ እየ ኢሉ ረቡና ዓዘ ወጀል። ወስኣሉ ላሃ ሚን ፈድሊህ ኢሉ ድማ ኣብ ሱረት ኒሳእ። ፈድሊ ናይ ረቢ፣ ልግሲ ናይ ረቢ፣ ውህብቶ ናይ ረቢ፣ ረቢ ዝዕድሎ ብዙሕ እዩ። ኢዘን እስኣሉ ላሃ ሚን ፈድሊህ፣ ያ ረቢ እንዳበልካ ፈድል ናይ ረቢ ሕተት ኢኻ። ኣዱዓ ዒባዳ ኢሎም ኣነቢ ዓለይሂ ሰላቱ ወሰላም፣ ኣለዚ ኣኽረጀሁ ኣቡ ዳውድ። እንታይ ኢሎም? ኣዱዓ ሁወ ልዒባዳ ኢሎም። ዱዓ ዒባዳ እዩ። ግልጺ ዝኾነት ኣዘራርባ። ዒባዳ እንተ ደኣ ኮይና ድማ ንዘይረቢ ዒባዳ ከይተቕርብ። እንታይ ማለት እዩ ንዘይረቢ ዒባዳ? ንዘይረቢ ከይትልምን። ናብ ዘይረቢ እንተ ደኣ ለሚንካ ኣብ ዒባደት ገይሪላህ ወዲቕካ ኣለኻ ማለት እዩ። ወሊሃዘ ነቢ ዓለይሂ ሰላቱ ወሰላም ኣብ ሪዋየት ትርሚዚ እንታይ ኢሎም? ለይሰ ሸይ ኣክረሙ ዓላ ላሂ ሚነ ዱዓ። ናብ ረብስ እቲ ፍቱው ዝኾነ ነገር እንታይ እዩ እንተ ደኣ ኢልካ፣ ከም ዱዓ፣ ካብ ዱዓ ንላዕሊ የለን ኢሎም። ረቢ ዝፈትዎ ነገር እንታይ እዩ? ምልማን፣ ክትልምኖ እንከለኻ፣ ያ ረቢ ኢልካ ክትልምኖ፣ እዚ ረቢ ዝፈትዎ እዩ። ረብል ዓለሚን ኩላ ግዜ ኣብ ዝኾነ ይኹን፣ ኣብ ግዜ ራህዋኻ፣ ኣብ ግዜ ጸበባኻ ክትልምኖ እንከለኻ ይፈቱ። ናብ መኽሉቕ እንተ ደኣ ኸይድካ ድማ የቕደቡ ዓለይክ፣ ረብል ዓለሚን ቁጣዕ እዩ የውድቐልካ ማለት እዩ። ወሊሃዛ ፈኢነ ዱዓ ገይረ ላሂ ሚነ ሽርክ። እምበኣረይ ክንፈልጦ ዘለና ዱዓ ምግባር ንዘይረቢ ሽርክ እዩ። ሚነ ሽርክ ወፋዒሉሁ ሙሽሪክ። እቲ ነዚኣ ዝገብር ዘሎ ድማ ሙሽሪክ፣ ኣብ ሽርክ ወዲቑ ኣሎ ማለት እዩ። ነስኣሉላህ ሰላመተ ወልዓፍያ። እዚ ከቢድ ነገር ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ወመን የድዑ መዓ ላሂ ኢላሃን ኣኸር ላ ቡርሃና ለህ። ወመን የድዑ መዓ ላሂ ኢላሃን ኣኸረ ላ ቡርሃና ለህ። ወመን የድዑ መዓ ላሂ ኢላሃን ኣኸረ ላ ቡርሃና ለሁ ብሂ ፈኢነማ ሒሳቡሁ ዒንዳ ረቢ ኢነሁ ላ ዩፍሊሑል ካፊሪን። ረቡል ዓለሚን ኢነሁ ላ ዩፍሊሑል ካፊሩን። ነቶም ከሓድቲ ረበል ዓለሚን ዓወት ኣይሂቦምን እዩ። ኢዘን እዚ እቲ ሽርክ ኣልኣክበር ዱዓ ሊገይሪላህ ማለት እዩ። ካልኣይ ድማ ሽርኩ ንያ ወልኢራዳ ወልቀስድ። ወዛሊካ ኢዛ ነወ ልኢንሳን ወቀሰደ ቢዓመሊሂ ገይረላህ። ክሰርሕ እንከለኻ ንዘይረቢ፣ እቲ ንያኻ ብምሉኡ ስኒ ረቢ ረሲዕካ ንመክሉቅ ጥራሕ እንተ ደኣ ትውጃህ እንተ ደኣ ኮይንካ ብንያኻ እውን፣ እዚ እውን ሽርክ እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? መን ካነ ዩሪዱ ልሓያተ ዱንያ ወዚነተሃ ንወፊ ኢለይህም ኣዕማለሁም ፊሃ ወሁም ፊሃ ላ ዩብኸሱን ኡላኢከ ለዚነ ለይሰ ለሁም ፊ ልኣኺረቲ ኢለ ናር ወሓቢጠ ማ ሰነዑ ፊሃ ወባጢሉ ማ ካኑ ያዕመሉን። መን ካነ ዩሪዱ ልሓያተ ዱንያ፣ ሓያት ዱንያ፣ ናይ ኣዱንያ፣ ናይ ኣዱንያ ጥራሕ ዝደሊ፣ ንረቢ ዝረስዐ ሰብ፣ እቲ ክሰርሕ እንከሎ ወይ ድኾነ ይኹን ሰደቃ ሂቡ ናይ ረቢ ንኣኼራ ዝጠቕመኒ ኢሉ ዘይኮነ፣ እንታይ ደኣኒ ወሃባይ እንዱ ለጋስ ክብልዎ ኢሉ፣ ተተቓለሰ ተቓላሳይ እንዲ ክብሉኒ ኢሉ እንተ ደኣ ድውጃህ እንተ ደኣ ኮይኑ፣ እዚ ወላ ሓንቲ ኣብ ረቢ ኣጅሪ የብሉን ማለት እዩ። እኳ ደኣ ኣብ ሽርክ ወዲቑ ኣሎ። ፈኣውደሐት ልኣያ ኣነ መን ኣራዳ ቢዓመሊሂ ዱንያ ላ ገይር ኣዕጣሁ ላሁ ሚነ ዱንያ። እንተ ደኣ ንስኻ ድማ ነዱንያ፣ ነዱንያ እንተ ደኣ ትደሊ ኮይንካ፣ ረብል ዓለሚን እውን ኣዱንያ ክበካ እዩ። ምኽንያቱ ዱንያ ዋጋ የብላን። ኣዱንያ ረብል ዓለሚን ንዝፈትዎን ንዘይፈትዎን እዩ ዝህቦ። ላኪን ዓመሉሁ ሓብጥ፣ ዓመል ናቱ ግን ኻላስ ብልሹው እዩ ዝኸውን ፊል ኣኺራ። ፈሃዛ ወዒድ ወልኣየ፣ እዚ ዓብይ ዝኾነ መጠንቀቕታ እዩ ማለት እዩ። ሳልሳይ ሽርኩ ጣዓ፣ ምምእዛዝ ማለት እዩ። ወሁወ ኣልዑዱል ዓን ተሓኩም ኢለ ልኪታብ ወሱና፣ ኣብቲ ክታብን ሱናን ገዲፍካ ዘሎ ንዑ ነጺግካ ናብ ካሊእ ምኻድ፣ ወዳዕወቱ ኢላ ገይሪሂማ ሚን ልባጥል። ፈመን ተረከ ማ ጃአ ብሂ ረሱል ሰለላሁ ዐለይሂ ወሰለም ወረጊበ ዓንሁ ፈቀድ ጀዓለ ሊላሂ ሸሪከን ፊ ጣዓ፣ ሽርኩ ጣዓ ይበሃል ማለት እዩ። ወኣን የሕኩም በይነሁም ቢማ ኣንዘለላህ ኢሉ ረቢ፣ በታ ረቢ ዘውረደልካ ብኣ ጌርካ ሕኩም ሃብ ኢኻ ኢሉ። እዘን ደይ ረቢ እንተ ደኣ ከይድካ፣ ኣብ ደይ ረቢ እንተ ደኣ ጣዓ ትገብር እንተ ደኣ ኮይንካ፣ ኣብ ሽርክ ወዲቕካ ኣለኻ ማለት እዩ። ኣፈ ሑክመ ልጃሂልየት የብጉን ወመን ኣሕሰኑ ሚነላሂ ሑክመን ሊቀውሚን ዩቂኑን ኢሉ ማለት እዩ። ከምኡ ድማ እንታ ራብዐይቲ ሽርኩል መሓባ፣ እታ ራብዐይቲ ሽርኩል መሓባ፣ ያዕኒ ዛሊካ ቢኣን ዩሕብ መዓ ላሂ ገይረሁ ከመሓበቲላህ። ንረቢ እቲ ዝለዓለ፣ እቲ ዝለዓለ ክትፈትዎ ዘለካ እዩ። ምስ ረቢ መዳርግቲ ጌርካ ካሊእ ምስኡ እንተ ደኣ ማዕረ ረቢ እንተ ደኣ ትፈቱ እንተ ደኣ ኮይንካ፣ እዚ እውን ኣብ ሽርክ የውድቐካ። ወሊሃዛ ረቡና ዓዘ ወጀል እንታይ ኢሉ? ወሚነ ናሲ መን የተኺዙ ሚን ዱኒ ላሂ ኣንዳደን ዩሕቡነሁም ከማ፣ ወሚነ ናሲ መን የተኺዙ ሚን ዱኒ ላሂ ኣንዳዳ። ገለ ሰባት ኣለዉ ንረቢ ገዲፎም ንዘይረቢ ዝፈትዉ። ዩሕቡነሁም ከሑብላህ፣ ከምቲ ንረቢ ክትፈትዎ ዝግባእ ንዖም ይፈትውዎም። ወለዚነ ኣመኑ ኣሸዱ ሑበን ሊላህ፣ እቶም ብረቢ ዝኣመኑ ግን እቲ ዝዓበየ ፍቶት ናቶም ንረቢ እዩ ማለት እዩ። እቶም ሙእሚኒን ንረቢ ጥራሕ እዮም ዝፈትዉ። እቶም ሽርክ ደለዎም ግን ነቶም ጣዖት ይፈትዉ፣ ከምኡ ድማኒ ሼእ ድማኒ ንረቢ ንፈቱ ኢና ይብሉ ማለት እዮም። ኢዘን እቲ መሓባ ናትካ እቲ ዝለዓለ ንመን እዩ ክኸውን ደለዎ? ንረቡና ስብሓንሁ ወተዓላ እዩ። ወሚነ ናሲ መን የተኺዙ ሚን ዱኒ ላሂ ኣንዳዳ ዩሕቡነሁም ከሑብላህ ወለዚነ ኣመኑ ኣሸዱ ሑበን ሊላህ። ኢዘን እቲ መሓባ እቲ ናይ ብሓቂ ምፍታው ኻልስ ዝኾነ ንረቢ ጥራሕ እዩ ክኸውን ዘሎ ማለት እዩ። ስለዚ ካብዚአን ክፍልታት ናይ ሽርክ ዝበሃላ ዘለዋ ካብአን ክንጥንቀቕን ክንርሕቅን ይግብኣና ማለት እዩ። ኩለማ ካብ ሽርክ ርሒቕካ ኣብ ተውሒድ እንተ ደኣ ቀሪብካ ድማ ረበል ዓለሚን ኣማን ሰላም ይህበካ ኣብ ኣዱንያ፣ ኣብ ኣኼራ ድማ ዓወት ትረክብ ማለት እዩ። ረቢ ካብቶም ዕዉታት ይግበረና። ونسأل الله عز وجل بمنه وكرمه أن يوفق الجميع. وصلى الله وسلم على نبينا محمد.